እዞም ትሪኦም ዘለኹም ኣቦ ኣብ ካናዳ እዮም ዝቕመጡ ወዶም ኣብ ባጽዕ ዝቕመጡ ወዶም ንካናዳ ንኸወስድዎ 3 ግዜ ስፖንሰር ገይሮም ወይ ከዓ 3 ግዜ ፕሮሰስ ገይሮምሉ እንተኾነ ግን ኣይሰለጦምን መወዳእቱን ልዕሊ 24 ዓመት ወዶም ኣብ ምንታይ ወዲቑሎ ዝብል ንራዮ سيد guys نايلو ما عند فيديو ناي بيت سب مرخب كخوني سلسة مودة تم سيتنحو حد شيء حركينكم سبسكرايب ويترسعوا let's go ما أنا اللي مفلقني متوت ولا الصونا مفلقو عنده لجينو عندنا اهتينات ما نبالال سيفو يبالال كيف ስለዚህ ዞማ ቦዚኦም ቅድም ሶሙን አቢሎም ናብ ዝመደብ መጽዮም ወዶምን ኮሙን ሓፍቶም ንኽደልዮም ናብ ዝመደብ መጽዮም ወዶም ሴፉ ይባሃል ተዝደልይዎ ወዶም እሱ የተወለደው ምጽዋ ነው እኔ ሴፉ ዝተወልዶ ኻኒ አዝ ተወለደሉ ቦታ ኻኒ ኣብ ምጽዋዕ ማለት እዩ ስትሪዎ ዘለኹም ኣብ ስእሊ ይኻት ጠፊ ዘሎ ወዶም ሱዳን ቆይቼ ወደ ካናዳ ነው ሄድኩት ዞማቦ ኣብ ሱዳን ኒሮም ዳሓር ካናዳ ይማትዮም ይሄ ልጅ ሱዳን ገባ ተደወለልኝ ልጅ ሱዳን ገብቷል እናቱ የወለደች እናቱ ደግሞ ሳውዲ ነበር እሷም ደወለች እና ምን እናርግ ስፖንሰር አርጓለች እሺ አልኩና ስፖንሰር አረኩት ስለዚህ ዞማቦ ኣብ ካናዳ አትዮም ኮሎ ማለት እዩ ወዶም ካ ሴፉት አቅዲንኩም ክትሪዎ ጽናሕኩም ንሱዳን ከይዱ ማለት እዩ ኣብ ሱዳን ኮይኑ ኻኒ ደዊልሎም ስለዚህ ምሰዲኡ ተማኺሮም አዲዩ ብትሽዕዋን ኣብ ስዑድ ዓረብያ ነራ ስለዚህ ምሰዲኡ ተማኺሮም ካኒ እንታይ ንግበር ተባሂሎም ስፖንሰር ግበረሉ ኢላትኒ ስለዚህ ስፖንሰር ገይረሉ ኢዝ ብዘሎ ካናዳ ስለዝነበረ ሰባይ ገና አንድ ኤጅ ስለነበረ የካናዳ መንግስት ከካርቱም አንድ ሴት ነርሳ ፖርት ሱዳን ድረስ ሄዳ ይዛ ካርቱም ወሰደችው ህክምና ምርመራ እንዲያደርግ ያለ ኢንተርቪው ምክንያቱም አንድ ኤጅ ነው ልጅ እየተጠባበቀ ያለ ተነስቶ የት ይሄዳል ከሹፌሮች ጋር ቻድ ሄዶ ይፈልጉታል የለም ልጅ በኋላ ፋይሉን ዘጉት ስለዚህ ፕሮሰስ ተጀሚሩ ወረቃቅቱ በቁልጥፍ መጽይዎ አንደር ኤጁን ስለዝነበረ ወረቃቅቱ በቁልጥፍ መጽይዎ ኣብ ፖርት ሱዳን ይነሩ ትሽዑዋን ባዕሎም ኤምባሲ ኻኒ ትሕት ዕድመም ስለዝኾነ ካብ ካርቱም ባዕሎም ኣምጽዮሞ ኢዝ ብዘሎ ትሽዑዋን ቀሪቡ ወይ ካኒ ፕሮሰሱ ኦሬዲ እንዳተወደ ኸሎ ኻኒ ሃንደበት ተሲኡ ምስ ቶም አውቲስታታት ንጫድ ከም ዝኸደ ናብ ጫት ባል ሀገር ከም ዝኸደ እዩ ዝነግር ዘሎ ስለዚህ ጫድ ምስ ከደ ብኡ ገይሩ ምስ ጠፍአ ኻኒ ፕሮሰስ ከም ዝተቋረጸ ወይ ካንተ ፋይል ዓጽዮሞ እዩ ዘሎ ወደ እኔም ደብዳቤ ጻፉ አላገኘነውም ልጅ እኔም በቃ ጠፍቷል ብዬ ዝም አልኩ ከ9 ወር በኋላ ይመጣል መጥቶ እነሱ ጋር አይ ፋይል ተዘግቷል አሉት እዚህ እንደገና ሁለተኛ ስፖንሰር አረኩትና እየተጠባበቀ ያለ የሰው ልጅ ሚስቴናት ብሎ አስፈርሞ ወደ ካናዳ ኤምባሲ ከነ ፎቶግራፉ ያስገባ ሜሬጅ ሰርቲፊኬት ማለት ነው ሪጀክትድ አትሄድም ተባለ ስለዚህ ካላይ ጊዜ ኻኒ ፕሮሰስ ተገይሩሉ ማለት እዩ ካላይ ጊዜ ፕሮሰስ ተገይሩሉ ተሓደት ፋይል ተቀዳማይ ዓጽዮሞ ስለዚህ ካላይ ጊዜ ፕሮሰስ ተገይሩሉ ኣብ መስርሕ እንከሎ ኻኒ ሃንደበት ካኒ በሰበይተያ ብምባል ነዛትሪዋ ዘለኹም ሰበይተያ ብምባል ወይ ካናይ መርዓ ወረቀት እትዩ ማለት እዩ ኤምባሲ ድሕርዚ ኤምባሲ ኻኒ ሽዑ ኻኒ ሪጀክት ኢሎሞ ማለት እዩ ካብ ፕሮሰሱ ኻ ተቋሪጹ እንደገና ማለት እዩ ኬንያ እንደገና ስፖንሰር አረግነ ሶስተኛ ጊዜ ከኬንያ ደወለልኝ ጠዋት ምን ነው ስለው እኔ አዲስ አበባ መመለሴ ነው እንደ ስፖንሰር ተደርጋል እኮ እንዴት ስለው ባይ ብሎ ዘጋብኝ ከዛ ቀን ጀምሬ አላገኘሁት ሳልሳይ ጊዜ ኻኒ ኣብ ኬንያ ኮይኑ ኻኒ ስፖንሰር ተገይሩሉ ማለት እዩ ተኾነ ግን ኣብ መስርሕ እንከሎ ወይ ካት ናይ ፕሮሰስ መንገዲ ኣብ መስርሕ እንከሎ ግን ሃንደበት አዲስ አበባ ኸይድ ብምባል ቴሌፎን ዓጽይዎ ይዝብ ዘሎ ናይ መወዳእታ ዘረብኡሲ አዲስ አበባ ኸይድ ኢሉ ዓጽይዎ አዲስ አበባ ከም ዝኣተወ ዝፈልጥ ሰብኣይ ማለት እዩ ድሕርዛ መዓልቲ ጀሚሩ ኻኒ 24 ዓመት ዝኣክል ዳህዩ ጠፊዎም ማለት እዩ ኣይረኸቦን እንዴት ናችሁ ማልበል ብሩክ ሃይ እንደምን ነሽ ማልበል አይታ እንግዲህ ካዛ ፖፖላሪ የሚባለው ሰፈር ነው ያለ ነው ወይም ደግሞ ካምፕ አስመራ ይባላል አይደል ሰፈራችሁ በጣም ኣብ ካምፕ አስመራ ተባለ ገዛውቲም ዘለው አሎ አሪፍ አንድ ሰው ምን ፈልገው ሰው ወይ የሚፈልግ ሰው ተገኝቷል የሚል ነገር እኛ ማስተላለፈን ነበር እናንተ ናችሁ እንግዲህ ጥቆማውን የሰጣችሁን እዚህ አካባቢ ነው ያለው ብዙ ጊዜ ቆይቷል በጣም ብዙ
እውነት ባንቺ እድሜ ነው እዚህ የቆየው? ባንቺ እድሜ ቀናውስ ናቸው ብዙ ስልክ ነው ከዚህ ስለዚህ ሴፉ ተረኺቢኦም መጽኦም ዘለው ናብዚ ማለት እዩ ክንደይ ዓመት ዝኣክል ኣብዚ ገዛውቲ ጸኒሑ ኣብዚ ካምፕስ መራ ዝተባሃለ ገዛውቲ ክንደይ ዓመት ዝኣክል ጸኒሑ ብምባል ሓቲትዋ ዕድማ ሙሉእ ነዛ ጓል ትሪእዎ ኣለኹም ዕድማ ሙሉእ ካብ ትውለድሲ ክሳብ ዚ ሕጂ እዋን ኣብዚ ገዛውቲ ከም ዝነበረ ያ ትገልጸሉ ዘላ ማለት እዩ ሰፈር የተደወለልን ጤና ይስጥልን አለን እንደምን አለ ደህና ነኝ ሰላም እንደምን ወንድሜ ደህና ነህ ያው ይዘውን መተው ነው እናቀዋለን ብሎኝ ደህና ነህ ቤት የት አለ ይሄ ነው ቤት እንዴት ነህ ታዲያ ስንት አመት ሆነ ስለዚህ ትሪእዎ ዘለኹም እዩ ሴፉ ተባሂሉ ዘሎ ማለት እዩ ንሱ ዲኮነ ከነረጋግጽና ግን ሴፉ ተባሂሉ ዘሎ ናይ መወዳእታ ቻው ኢሎ ናይ መወዳእታ ፕሮሰስ ኣብ ኬንያ አዲስ አበባ ካእቲ ምባል ነብኡ ቻው ዝበሎ ሴፉ እዚዩ ማለት እዩ ስለዚህ ከም ትሪእዎ ዘለኹም ዝነብረሉ ገዛ እዚዩ ወይ ካ ተኸባቡን እዚዩ ማለት እዩ ስለዚህ ሱዲ ንሱን ከነረጋግጽና 47 ሆነ ዕድሚው 47 ገይሩሎ ማለት ደውለውልን ነው የመጣ ነው ደስ ብሎናል እስቲ ስለ ቤተሰቦች አጫውተን ሙሉ ስም ማን ነው ዋናው ስም ሰይፈ ጋዲሳ የት ነበር የምትኖረው መጀመሪያ አሁን ካስመራ ወደ ሱዳን እሺ ከሱዳን ወደ አዲስ አበባ ስለዚህ መጀመሪያ ዝነብረሉ ዝነበረ አስመራ እዩ ባጽዕ ተወሊዱ ምናልባት ከምቲ አቦ ዝበሎ ተኮይኑ ባጽዕ ተወሊዱ ስለዚህ አስመራ ኔሩ ካብ አስመራ ሱዳን ከይዱ ካብ ሱዳን ካን አዲስ አበባ ከምዝ ኸደ እዩ ዝነግር ዘሎ መልካም እስቲ ስለ ቤተሰቦች አጫውተን እናት ማን ይባላሉ አባት ማን ይባላል የተወለድ እስኪ ምጽዋን የተወለድከው አባት ማን ይባላሉ ጋዲሳማ ተረፍ ከመና ስለዚህ ባጻዕ ከም ተወልደውን ይነግራሉ ተስማን ይባላሉ ለምለም አሉ ወይዘሮ ለምለም እናተ የት ይኖራሉ አገራቸው የት ኤርትራ ናቸው ስለዚህ አዲዮ ኻኒ ለምለም ትባሃል አቤት ነበር ይሎ አብ ኤርትራ ያዘላ ይሎ ኤርትራዊት ያንሳ ስለዚህ አብ ኤርትራ ያዘላ ይዝብሎ ዘሎ ማለት እዩ አባትስ ቶሮንቶ ነው ያለው ባላል በሚስካው ነው ይኖራል ቶሮንቶ ካናዳ ብዙ ጊዜ ተገናኝተናል ስልኩን ጠፍቶኛል ወደ አቡ ኻኒ አብ ቶሮንቶ ከም ዘሎ ፈልጥ እዩ ግን አሎ ዲየለን አይፈልጥኝ ሐሳብ ዝሕጂ እዋን ቴሌፎኑ ጠፊኒ ይዝብ ዘሎ በምንድን ነው የምትተዳደረው ማለት ነው አንዳንዴ ስራ የለም ወጣ የለም እንጂ ጋራጅ ሞክራል ስለዚህ ስራ ሲኖር ትሰራለህ ሳይኖር ግን ሌላስ በገቢ ማን ይረዳሃል እዚህ ሰፈር ማን ስለዚህ ናብሩ ይዛሓተ ዘሎ ከመይ ኻት ነብር ኢሎ ስራሕ ተረኺበ ይሰርሕ እቲ ዘይሰርሕ ኻኒ ኮፊ ዝብል ይዝብ ዘሎ እስከ ሱዳን ዝረዳአካ ሰብ ከሎ ዲሎ ወል ሓደ የለን ኢሎ እንደተመለስክ የምትወዳት ልጅ ነበረች እንዴ ካብ ሱዳን ምስተመለስካ ሲትፎቶዋ ጓል ኔራዲያ ብምባል ሓቲዩት ኣብ ስእሊ ዝረአኹሞ ማለት እዩ አቡ ታ ዝነበረቶ ስእሊ እንዲ ሒዝዋ መጺና ኣብቲ መደብ ነይሩ ስለዚህ ከም ብምባል ሓቲቶ ፎቶዋ ጓል ኔራዲያ ብምባል ሓቲቶ አዎ መኖር አለ እሺ ነበረች ስፖንሰር አለች ወደ ኤድመንተን አይደስ የት ሄደች ኤድመንተን ከይዳ ካናዳ ማለት እዩ ኣብቲ ሽዑዋን ከምቲ አቡ ዝበሎ እንድሕር ኮይኑሲ ተመርዒ ብምባል ወይ ካናይ መርዓ ወረቀት ሱ ፕሮሰስ ዝነበሮሲ ንዓ አመታን ክወስድ ናይ መርዓ ወረቀት ኢቲ ነይሩ ኤምባሲ ስለዚህ ብሰንካ ሪጀክት ተባሂሉ ማለት እዩ እሳ ግን ካልእ ስፖንሰር ዝገብራ ረኺባ ከይዳ ይዝብ ዘሎ ኤድመንተን ከም ዘላ ይኻ ዝዛረብ ዘሎ ኤድመንተን አዛንም ትኖራ ማን ትባላለች ኤልሳ ትባሃል ታጓል ወለዳችሁ እንዴ ልጅ ምናምን ግን ምናልባት ያ ጉዞ ተሳክቶ ቢሆን ኖሮ ህይወትህ ያው ይለወጣል ብለን እናስባለን ግን ለምንድን ነው ይሄኛውን የመረጥከው አንተ አባት አሉ እናት አሉ ዘመዶችን ታውቃለህ ምናልባት ወደዚህ ህይወት እንድትገባ ያደረገ ነገር ይኖር ይሆን ነፃ በዚህ በላይ አማራጭ የለም ምን ያደርግ ካቅም በላይ ወደዛ ይሆናል ስለዚህ ሓቶ ዝጸነሐ ንምንታይ ነዚ ህይወት መሪጽካ እዩ ዝብሎ ዘሎ ምክንያቱ ኣቦኻ ዴኻ ብሙሉኦም ደገ እዮም ስለዚ ሞኻቤ ከም ዘለውን ትፈልጥ ኢኻ ስለዚ ንምንታይ ነዚ ህይወት መሪጽካ እዩ ዝብሎ ዘሎ ኣማራጽ የለን ይኽብሎ ጸኒሑ ማለት እዩ ንሱኻ
جزو زيات مثل ደነስተልን በአንድ ሳምንት ጊዜ ውስጥ ነው ተመልሰው የመጡት ማለት ነው። ያ ማለት ምንድነው? በጣም ብዙ ጥቆሞች ነበሩ። ስንት አመት ሆናችሁ ማለት ነው ለመጨረሻ ጊዜ ከተያያችሁ? እኔ በአይኔ ያየሁት ከሱዳን መጥቶ እዚህ ነው ያገኘው 1999 የዛሬ 23 ነው 24 አመት ናይ መወዳእታ ብኣካል ዝተረኣዩ እዋን ኣብ 99 ከም ዝኾነ እዩ ዝነግር ዘሎ ከባቢ 23 24 ዓመት ከም ዝገበረ እዩ ዝነግር ዘሎ ማን ነበረ ስሙ እኔ እንኳን ያወጣውለት የዛን ጊዜ ሸዋን ግዛው ነው ያልኩት የሷ ቤተሰቦች ሸዋን ግዛው የሚባል ስም ነው አሉ ዮሴፍ كمل اسمع الو ابي عارف مكسيكو ها مكسيكو اود سبا مو انت هون كده هايت فيها انا والله بس مو قالوا تعال لازم اركب ها هذا اوكي لكن سيفو ነው سيفو ነው አው ልክ ሴፉ እዩ አረጋግጥ ሰባይ ማለት ምን ነው ምን ስንኸን ተወኝ ወዲው ባሉ سيفو አባተና እንኳን ተሰለ ያሴ እንኳን ደሳሎት ተኾን ካተፊ አለኹ አለኹ ክንደ ጊዜ መስይነን ወላና ባዝማርካ አድና ዘይት ኸይት አይከትኩን በስመ አብ በጣም የሚገርም አሪካምሽ እንታይራንካ ካባይ አሪካንሳ እንታይራ ምናልባት እዚ ብትግርኛ ስለዝኾነ ትሰምዑ ኢኹም ዘለኹም ተኾንካ ጠፊካ ኣዝማድካ ደይ ትበፅሕ ዘይትኸይድ ኢልዎ ምክንያቱ ፈልጦም ስለዝኾኑ ኣዝማዱ ፈለጥ ስለዝኾነ ኢቨን ቴሌፎኖም ዳወል ስለዝነበረ ናብኡ በዚ ዘመን እዚ ክጣፋ ኣይግብኦን ስለዝኾኑ እዩ ዝሓቶ ዘሎ ብኡ ክልተቃነ ገይረ ብዚ ኣብ ከተሶም ገርብ አለና ሴፉ እንዴት ነህ? አለን ደህና ነህ? ደህና ነኝ። አማርኛ በደንብ ለመድካል? አዎ ኣምሓርኛ ኺኢልካ ዶ እዩ ዝብሎ ዘሎ ምክንያቱ ካብ ኤርትራ ክወፅእ ከሎ ወዲ 20 ዓመት ኮይኑ ዲ ዋላ ትሕቲ ዕድመ ኮይኑ ኣይክእልኒ ነይሩ ስለዚ ኣምሓርኛ ኺኢልካ ዶ ኢልዎ ዋላ ናይ መጀመርያ ስደቱ እውን ንሱዳን እዩ ነይሩ ካብ ሱዳን ንኬንያ ኣብ ኬንያ እዩ ናብ አዲስ አበባ ተመሊሱ ነይሩ ማለት አይ ናይሮቢ ምናምን ነበር ኣብ ኬንያ ነይሩ شو كمسي ملسالو بلا متى كذا ولا دمس የለም ለምለምስ ደውላ ይፈልነ አሁን ሰርፕራይዝ እናረጋታለን በቃ በዛም ስልኩ ጠፋብኝ ጋሊሳ አቤከም ደብረ ቆንደ የኛ ስልክ ስልኩ ጠፊኒ አቤከም ዝደርበ ቆንደ ኢሎ አገር ቤታት ሄድም ታቀለም ባኮ ሄደ የኛ ዘመዶች አሉ አትጠይቅም عدناي تخيل እንዲኻ ሰባይ ተሐተት እንዲኻ ኢሎ ተተት ነው ወይንስ የተጠራቀመ እንግዲህ እስካሁን ድረስ በውስጣችሁ ያለ ብዙ ነገር እንዳለ ያስታውቃል ምጽዋ ነበረ ከምጽዋ ሱዳን ሄደ ፖርት ሱዳን ከዛ ካርቱም ሄደ ብዙ አመት እዛ ቆየ እንደገና ወደዚህ መጣ አባትህ ስለዚህ ብዙሕ ከም ዝሕለፈ ይዝነግር ዘሎ መጀመርያ ባጽዕ ነይሩ ድሓር ሱዳን ከይዱ ኣብ ሱዳን ነዊሕ ዓመት ከም ተቐመጠ ድሓር ቃና ብዚ ከም ዝመፀ ይዝነግር ዘሎ ካናዳ ኑሯቸውን አድርገዋል እናትህም በአውሮፓ አንተ ግን በምን አይነት ሁኔታ ውስጥ ነበርክ ለምንድን ነው የጠፋኸው ማለት በዚህ ዘመን ስልክ አለና እኔ ራሴ ሰርቫይቭ ማድረግ ሰው ፍላጎቴ ማግኘት ምችል ራሴ ሰርቫይቭ ማድረግ ነው በራሴ እሱም ብዙ ነው ያስቸግረው እንደሌላው 10 ጊዜ ስልክ እየደወል ገንዘብ ላክልኝ ለማስቸገር ሙያ አለኝ በሙያ የሚኖር በሙያ የምትኖር ሰው ነው ስለዚህ ንምንታይ ኻነ ነዊሕ ዓመት ጠፊእካ እዩ ትሕቶ ነዊሕ ዓመት ቴሌፎን ኣሎ ካልእ ኣሎ ንምንታይ ጠፊእካ እዩ ዘሎ ኣቦይ ከየሸግር ኢለ እዩ ዘሎ ካብ ካናዳ ኣሎ ኢለ ለኣኸለይ ካብ ዝብሎሲ ሰቂለ ባዕለይ ነበር መባለይ ክነብር ፀኒሐ እዩ ዘሎ አዳለ ብዬ ብዙ አላስቸገርም አይደለ ጋዲሳ ፊት ነበር እንጂ አሁን ከጠፋ በኋላ አላስቸገርክም በፊት አሁን
ሁለት ወንድሞች አውሮፓ አሉት ወንዶች ናቸው ሁለት ሴቶች ደግሞ የኔ አሉ እነሱ ወንድማችን እያሉ ነው ሁሉ ጊዜ አውሮፓ ያሉ የከኔ ጋር አሉት በጣም ይፈልጉት ነበር እንግዲህ አልተቻለም ልንወስደው አልቻለም ሕዋት ኣለዎ እዩ ዝብሎ ዘሎ ሕዋት ኣለዎ ክልተ ምሰዲኡ ዝቕመጡ ኣብ ኤውሮፓ ኣዲ ኦልሬዲ ኣብ ኤውሮፓ እያ ዘላ ማለት እዩ ስለዚ ኣብ ኤውሮፓ ዝቕመጡ ሕዋት ኣለዎ ክልተ ኻኒ ኣብ ካናዳ ምስ ኣቡኡ ዝቕመጡ ከዓ ክልተ ሕዋት ኣለዎ ንክንደይ ዓመት ደልየሞ እዮም ንሶም እውን ክንረኽቦ ይከኣልና ነው ይድል ዘሎ ጮኛ ነበረችው ከሱዳን ሲመጣ አይደለ እና ሀረር ልጅ አለኝ ብሎ ነው የሄደው የሚል ነገር አንስተው ነበር ልጅ ነበረ ጧት ነበር ተዝለኛ ሀረር ይሄዳለው ልጅ አለችኝ ብለ ነበር እውነት ነው ታናይ ሞዳታ ንጎ ኣብ ኬንያ ኾንካ ዝደወል ካለሲ ውላድ ኣለኒ ኣብ ሀረር ውላድ ኣለኒ ክኸይድ ናብ ኢትዮጵያ ኢልካ ነርካ ስለዚ ውላድ ኣለካ ዲ መባል ዝሓቶ ዘሎ ያረስቻለሁ ጋዲ እና ልጅ የለህም ማለት ነው አይ ይልታል ረሲዕ ኢሎ ከም ዝበሎ ረሲዕ ወላ አይደል ነው አሉ ማለት ልጅ ወልዳ አይ ትዳር የለኝም ግን ሊኖር ይችላል በተለያየ ሊኖር ይችላል ቆልዓ ይብለይን ሓዳር ይብለይን ግን ክህሉ ይኽእሉ እዮም ዘሎ ምናልባት ናይ ትነዊሕ ዓመት ኣብ ጎደና ምቕማጡን ብዙሕ ነገር ክህሉ ኽእል ማለት እዩ ሕማም ክህሉ ኽእል እዩ ምናልባት ከምኡ ከይኮነ ይተርፍኒ ምክንያቱ ቆልዓ ኣለዎ ኻዲ ክብሎ ጸኒሑሲ ክህሉ ይኽእሉ እዮም እዩ ዝብሎ ዘሎ ይንጹር መልሲ ሃቦን መወዳቱ ዝሕጉሰካ እንቋዕ ብሰላም ምስድሩ ከምዚሉ ተራኸበ እዩ ንብዙሓት ሰባት ሕቶ ዝኾን ኣብዚ ግን እንታይ እዩ ኣዲኡ ኣብ ኤውሮፓ ምስ ክልተ ደቃ ተቕመጥ ኣቡኡ ምስ ክልተ ደቁ ኣብ ካናዳ ይቕመጥ ስለዚ እሞ ከዓ ክገብርሉ ይደልዮም ጠፊእዎም ይንበር ክገብርሉ ይደልዮም ከምኡውን ካልእ ስድራ ቤቱ ኣዝማዱ እውን ኣለዉ ስለዚ ንምንታይ እዩ ን24 ዓመት ዝኣክል ኣብ ጎደና ምንባር መሪፁ ወይ ከዓኒ ካብ ስድርኡ ተፈላልዩ ኣብ ጎደና ክቕመጥ ወሲኑ ዝብል ነገር ንብዙሓት ሰባት ሕቶ ክኸውን ይኽእል እዩ እንተዘይ ኮይኑ ግን ኣብ ከምዚ ዝወድቁ 90% ማለት እዩ ብፍላይ ካብ ኢትዮጵያን ሱዳንን ብወልፊ እዮም ብወልፊ ብፍላይ ከዓ ንጫት ንሓደ መዓልቲ ኣብ ጎደና ኾንካ ትፍትኖ ዳሓር ሰሙን ወርሒ ዓመት 20 ዓመት ክትበጽሕ ማለት እዩ ስለዚ ብፍላይ ኣብ ወልፊ ዝኣተው ሰባት ናይ ካብ ስድሮኦም ከምዚ ኢሎም ክረሓሓቁ ዘለዎም ተኽእሎ እንዳዓበይ ዝኸይድ ማለት እዩ ስለዚ ካብ ከምዚ ክንጥንቀቕ ይግባእ ስለዚ ጋር ስናይሎም ማዓልቲ ቪድዮ ዝመስል ነይሩ ሓድሽ ሕርኪንኩም ሳብስክራይብ ኣይትረስዑ ሳብ ኔክስት መደብ ንረኸብ ፒስ نتزاربت تقرنيا نمحرنيان نمحجاز نمحيان استدالو chat bot ስለዘማ ዓበልና ሕጉሳቲና እዚ chat bot ነተጠቃሚ ፍሉይ ተመክሮ ንምሃብ ምዕቡል ናይ artificial intelligence ቴክኖሎጂታት ይጥቀም ላምፓሪና AI ንምንታይ ክጠቅመካ ትኽእል ፍልጠትካ ክትስፍሕ ፈጠራዊ ብልሓታትካ ተዕቢ ኣካዳሚያዊ ሓገዝ መፍታሕ ጸገማት ብብሕታው ዘድልየካ ነገራት ውልቃዊ ዕብየትን ምዕባለን ስምዒታዊ ደገፍ ዌልነስ ከምኡውን ርእሰ ሓልዮት ፋይናንሳዊ መምርሒ እዚ ካብቲ ብውሕዱ ከተካይዶ ትኽእል ስራሓት እዩ ላምፓሪና ኣገዳሲ ዝኾነ ስለምንታይ ቅልጡፍን ብዓብዩ ድማ ብቋንቋኻኒ ትግርኛ ዲኻ ኣምሓርኛ ትስሕብ ከም ዘለኻ ትገልጽ ኣድልየካኒ ላምፕቻት ነቲ ቋንቋ ለልያ ባዕላ ዘድልየካ ክተቕርበልካ ብኸመይ ትሰርሕ ድሕሪ ምምዝጋብና ኣብ ላምፕቻት ብምጥዋቕ ነዚ ዝመስል ገጽ ክንርኢና ብምቕጻል ኣብዚ ብታሕቲ ዘሎ ቦታ ብምኻድ ብትደልዮ ቋንቋ ቢልካ ንኣብነት ኣነስ ኣብ ተረፍ ግዜ ገለ ናይ ኦንላይን ስራሕ ክጅምር ደልየ ኢልካ ምስ ትሓስብ ኣብ ላምፕቻት ከይድካ بأونلاين كجمرة زخل سرحات انت هالو إلكا تحاتت مو نزعب تركب إذا ترايقنا يكونا نابنت كابزن تريوان زلخم زعبا حانتي زيادة غتفلتو مستداليو زعبات على بعيت زيادة حبريتها هابني تبلمو بزعبات الاستي بزيادة غتفلتن كجمرة لنا بتخل بوتان كمرحكا يخلي بتوساخي بزعبا زقات مكا قدايات يخون تساقمات مخر مستدالي بزعبا زفتخا مصحف زيادة حسابات سموعنا يتا مصحف كونا كابتا مصحف كتوزدو تخل تمرت غتفلت مستدالي لامبارينا توكا سامو زرليكا اختبكا لامبارينا تتقمو لنا استماغروان نزدس زبل مسارح المركاب ناب www.lamparina.ai توكاشو انقوعنا بلامبارينا AI بدحان مصاحف